መምርሒ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ። ለበዳ ኮሮና ቫይረስ ብደረጃ ዓለም ኮነ ኣህጉርናን ከባቢናን ናብ ኣዝዩ ሓደገኛ መጠን ይዓርግ ከም ዘሎ ኩሉ ዕለታዊ ዝከታተሎ ዘሎ ፍጻመ እዩ። ኣብ ሃገርና እውን ብተመሳሳሊ እቲ ለበዳ ንብዙሕ ኣዋርሕ ኣብ ዝተሓተ መጠን ጸኒሑ፣ ኣብዚ እዋን እዚ ብተዓጻጻፊ ቁጽሪ ናብ ዘሻቕል ደረጃ ክዓቢ ተራእዩ ኣሎ። ኣብ ውሽጢ ሓደ ሰሙን ሓደ ስልሲት ናይቲ ኣብ ዝሓለፈ ትሽዓተ ኣዋርሕ ዝተራእየ መልከፍቲ ተኸሲቱ ኣሎ። ዕቱብ ምቁጽጻር እንተዘይተገይሩ ከኣ፣ ምስፍሕፋሕ ለበዳ ኮሮና ቫይረስ ብኣዝዩ ሓደገኛ ናህሪ ክዓቢ እዩ። ናይዚ ቅንያት እዚ ተርእዮ ፍሉይ ዝገብሮ ካልእ ኣሰካፊ ረቋሒ እውን ኣሎ። ቅድሚ ሕጂ እቲ ቫይረስ ካብ ወጻኢ ሃገር ኣብ ዝመጹን ምስኣቶም ርክብ ኣብ ዝነበሮምን ሰባት ጥራይ ተሓጺሩ ጸኒሑ። ኣብዚ እዋን እዚ ግን እቲ ቫይረስ ኣብ ውሽጢ ሃገር ምእታውን ምስፍሕፋሕን ከም ዝጀመረን ዝእምት እዩ። ምስ ሕጂ ተኸሲቱ ዘሎ ኣዝዩ ኣሰካፊ ኩነታት እምበኣር፣ ንድሕነት ህዝብን ሃገርን ንኹሎም መምርሒታት መንግስቲ ብጥብቂ ምትግባርን ተሪር ስጉምታት ምውሳድን ህጹጽን ዘየላቡን ጉዳይ ኮይኑ ኣሎ። በዚ መሰረት፣ ከም መቐጸልታን መመላእታን ናይ 20 ታሕሳስ መምርሒ፣ ላዕለዋይ ሓይሊ ዕማም እዚ ዝስዕብ ተወሳኺ መምርሒታት የውጽእ ኣሎ። ቀዳማይ፣ ክውንዘፉ ኣብ ዘይከኣል ልምዓታዊ፣ ኣገልግሎታዊ፣ ድሕነታውን ዕማም ዝተዋፈሩ ዜጋታት እንተዘይኮይኖም፣ ሕጂ እውን ኩሉ ሰብ ዘየድሊ ምንቅስቓስ ኣወጊዱ ኣብ ገዝኡ ኮፍ ክብል ይሕተት። ንዘይተርፍ ስራሕ፣ ምግቢ ንምግዛእ ወይ ንህጹጽ ሕክምናዊ ኣገልግሎት እንተዘይኮይኑ፣ ብኣጋር፣ ብብሽክለታን ካሮሳን ካልእን ዝግበር ኩሉ ዓይነት ምንቅስቓሳት ክልኩል ይኸውን። ካልኣይ፣ ብዘይካ ምስ ቀረብን ምምስራሕ ምግብን ዝተኣሳሰሩ ትካላት፣ ድኳናት፣ ፎርኖታት፣ መሸጣ እኽልን ኣሕምልትን ፍረታትን፣ ትካላት ጥዕና፣ ፋርማሲታትን ባንክታትን፣ ካልእ ኩሉ ንግዳውን ትካላት ክሳብ ካልእ መምርሒ ዝወሃብ ንግዚኡ ተዓጽዩ ይጸንሕ። ክፍሊታት ኤሌክትሪክ፣ ማይ፣ ቴሌፎን ደው ይብል። ኣብ ዘይውንዘፍ ዕማማት ዝተዋፈሩ እንተዘይኮይኖም፣ ካልኦት ኩሎም ሰራሕተኛታት መንግስቲ ኣብ ገዝኦም ኮፍ ይብሉ። ሳልሳይ፣ ካብ ዞባ ናብ ዞባ ዝግበር ምንቅስቓሳት ብዘይካ ናይ መግቢ ካልእ ኣይፍቀድን። ናይ ሕሙማት ምጉዕዓዝ ሓላፍነት ናይ ሚኒስትሪ ጥዕና ዕማም ጥራይ ይኸውን። ናይ ጽዕነት ተሽከርከርቲ ሰባት ከገዓዕዛ ኣይፍቀድን። ሳልሳይ፣ ከምቲ ኣብ ዝሓለፈ መምርሒታት እውን እተነጸረ፣ ቀንዲ ኣፍረይትን ወሃብቲ ኣገልግሎትን ትካላት ከም ትካላት ምስናዕ ሕርሻ፣ ሕርሻዊ ምምስራሕ፣ ህንጻ ወዘተ ስርሖም ክቕጽሉ እዮም። ኣብ ገጠር እውን ኣብ ማሕረስን ምርባሕ ጥሪትን ካልእ ኣገዳሲ ልምዓታዊ ስራሕን ዝተዋፈሩ ዜጋታት ስርሖም ክቕጽሉ እዮም። ራብዓይ፣ ኣብ ኩሉ ዝፍቀድ ስራሕን ምንቅስቓስን መሸፈኒ ኣፍን ኣፍንጫን ምውዳይ፣ ርሕቀት ምሕላው፣ መነጻጽሂ ምቕራብን ምጥቃምን ግዴታ እዩ። ሓምሻይ፣ ምሉእ ትግባረ ናይዚ መምርሒ እዚ ንምርግጋጽ፣ ኣብ ርእሲ እቲ ነፍሲ ወከፍ ዜጋን ስድራ ቤታትን ዝገብርዎ ነብሰ ግትኣት፣ ዞባዊ ምምሕዳራት፣ ሓይልታት ፖሊስን ጸጥታን፣ ከምኡውን በብከባቢኡ ኣብ ምምሕዳራዊ ንጥፈታት ዝተሓባበሩ ብመንእሰያት፣ መምሃራን፣ ሰራሕተኛታት መንግስቲ ዝቖማ ኮሚተታት ጥቡቕ ምክትታል ክገብሩ ይግባእ። መምርሒ ዝጥሕሱ ዜጋታት ድማ ሕጋዊ ስጉምቲ ክውሰደሎም እዩ። እዚ መምርሒ እዚ ንወሰንቲ ዝኾኑ ልምዓታውን ኣገልግሎታውን ስራሓት ዝዕንቅጽ እኳ እንተዘይኮነ፣ ኣብ መነባብሮ ህዝቢ ዝህልዎ ጽልዋ ግን ኣቃሊልካ ዝረአ ኣይኮነን። ኣብ ቅድሜና ከም ሃገርን ህዝብን ኣንጸላልዩ ዘሎ ከቢድን ሓደገኛን ኩነታት ክንሰግሮ ግን ግድን ብንቕሓት ክትግበር ዘለዎ እዩ። ክንዲ ዝኾነ፣ እቶም ብሉጻት ክብርታትና፣ ተጻዋርነት፣ ሓድሕዳዊ ምትሕልላይን ምድግጋፍን ተዓጢቕና፣ ስግኣትና ክሳዕ መሊኡ ዝቕንጠጥ፣ ኣብ ምግታእ ለበዳ ኮሮና ቫይረስ ተራና ክንጻወት መድረኽ ዝጠልቦ ናይ ነፍሲ ወከፍና ዜግነታዊ ሓላፍነት እዩ። ዓወት ንሓፋሽ! ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ፣ 26 ታሕሳስ 2020።